እዛ ጓል ንዓሰርተ ዓመት ኣብ ገዛ ዝተሓበ ሚስጥር ምስ ወፅአ ዋል ሓደ ዝኣምን ሰብ ኣይነበረን። ኩሉ ኣብዚ ምድሪ ዝነብር ሰብ ናቱ ዝኾነ ሚስጥር ኣለዎ። ብርግጽ እውን ናይ ዝበዝሐ ሰብ ሚስጥር እንተዝወፅእ ሓደ ወይ ክልተ ሰብ የገርም ይኸውን። ነዚኣ ግና ንሓደ ሃገር ዘይኮነ ነቲ ዛንታ ዝሰምዐ ዘበለ ከምዚ ኣሎ ዲ ዝብል ጥራሕ ዘይኮነስ ብምሄር ምግራብ ልቢ ወለድ ዛንታ ክኸውን ኣለዎ እምበር ሓቀኛ ዛንታ ዘይኮን ዘይምስሊ ዝብሉ ኣብ 1952 ኣብ ሓደ ናይ ሃብታም ገዛ ምሸት ምድሪ ናይ ተኩሲ ድምፂ ተሰምዐ። ካብዚ ተበጊሶም ግሮባብቲ ተቀላጢፎም ናብ ፖሊስ ይድውሉ እሞ ፖሊስ መፂኦም ብሓይሊ ነቲ መዓጾ ምስ ከፈትዎም እቲ ገዛ ፋሕብትን ኣትይዎ ነበረ። ኣብቲ ሳሎኑን ዋና ገዛ ፍሬድ ብጥይት ተቃቲሉ ምስ ረኸብዎም ፖሊስ ብልዑል ጥንቃቐ ነቲ ገዛ ንምፍታሽ ናብ ቀዳማይ ደርቢ ናይቲ ገዛ ክውታስ ናብ ኩሉ ምስ ኣበሉ ግና ንዋላ ሓደ ክረኽቡ ወይ ክሪኡ ኣይከኣሉን። ድሕሪ ቁሩብ ግና ካብ ሓደ ክፍሊ ኣዋያት ይሰምዑ ሃሳስ እንተበልኳ ሕጁን ዋላ ሓደ ክረኽቡ ኣይከኣሉን። የግዳስ ናብቲ መደቀሲ ክፍሊ ምስ ተጸግኡ ግና ኣብ ውሽጢ ሳንዱቕ ኣቐዲሞም ሰምዑ ኣዋያት ደጊሞም ክሰምዑ ከኣሉ። ፖሊስ ብስምባደ ሸጓግጦም እንዳወጣወጡ መን ይኺ ኣብዚ ውሽጢ ሳንዱቕ እንታይ ትገብርለኽ እንዳበሉ ምስ ሓተቱ ኣነ ዶሊኒ ደሓኒ ድማ ግና ካብ ሳንዱቕ ክወፅእ ኣይክእልኒ ብደገ ተኣፂሙሎ ምስ በለት ፖሊስ ነቲ ገዛ ፈቲሾም ዋላ ሓደ ከም ዘይረኸቡ ሓቢሮም ከፊቶም ከውፅዋ ክቃለሱ ጀመሩ። መዓጾ ገና ኣይከፈትኒ ምስ በሎም መፍትሕ ኣበይ ከም ዘሎ ምስ ሓተትዋ ኣበይ ከም ዘሎ ከም ዘይትፈልጥ ሓቢራቶም ኮይኑ ግና ዳርጋ ክሰብሮ እንዳበሉ ከለዉ ገሊኦም ነቲ ገዛ ሃሳስ በሉ እሞ መፍትሕ ስለ ዝረኸቡ ከፊቶም ካብቲ ተኣፂኣቶ ዝነበረት ኣብ ሳንዱቕ ናይ ክዳን ኣውፅእዋ። ኮይኑን ዋላ ሓደ ዘጋጠማ ነገር እኳ እንተዘይነበረ በቲ ክስተት ግና ተሰናቢዳ ነበረት። እንታይ ከም ዝተፈጠሮ ምስ ሓተትዋ ዘይተጸበይዎ ዛንታ ነገረቶም። እቲ ፍጻመ ከምዚ ነይሩ። ኣብቲ መደቀሲ ነቲ ኣብ ሳንዱቕ ናይ ክዳን ከፊታ ክዳን እንዳዓጸፈት እንዳኣተወት ኮላ ንሳ ካብ ዝነበረትሉ ኣብ ታሕቲ በኣሲ ክፍጠር ከሎ ትሰምዕ እሞ ኮይኑ ግና ነቲ ዝተፈጠረ ነገር ቅድሚ ምርኣያ ሓደ ሰብ መፂኡ ኣብቲ ኣብ ሳንዱቕ ደፊአቱ ከም ዝኣጽዋ ምስ ሓበረቶም እዚ ነቶም ፖሊስ ካልእ ሓሳብ ኮኖም እቲ ምንታይሲ ነቲ ገዛ ሴሮም ዝኣተዉ ሰባት ብዙሖም ስለ ዘይፍለጥ እዩ። ምክንያቱም ፍሬድ ልክ ኣብ ዝተተኮሰሉ ሰዓት ነታ ሰበይቱ ስለ ዝተኣጸዋ ክቕጽል ድማ እቲ ገዛ ማዕረኽ እንደኦ ተፈቲሹ ዝጠፍዐ ነገር እንተ ነይሩ ሓደ ኣቕሓ ጥራሕ እዩ። ካብቲ ኣብን ሃብታም ገዛ ሓደ ነገር ጥራሕ ምጥፍኡ ጥራሕ ንፖሊስ ተወሳኺ ሕቶ ኮኖም እቲ ዝጠፍዐ ንብረት ድማ ናይ ሰብኣይ ፍሬድ ኩሉ ግዜ ዝኣስራ ናይ ዳይመንድ ናይ ኢድ ሰዓት እያ። መርመርቱ ንምንታይ ኣብዚ ናይ ሃብታም ሰብ ገዛ ብዙሕ ዝስረቕ ንብረት ከሎ ስለምንታይ ሓንቲ ንብረት ጥራሕ ይሰርቁ? ንምንታይ ከ ንሓንቲ ንብረት ኢሎም ሰብ ይቀትሉ ዝብሉ ሕቶታት ከናውፅኦም ጀመረ። ክንዲ ዝኾነ ፖሊስ ምስ ጎራብቶም ተራኺቦም ሓደ ሓደ ሓበሬታታት ክእክቡ ጀመሩ። ሰብኣይን ሰበይትን ኩሉ ግዜ ከም ዝጨቃጨቑ ሓበሬታ ረኸቡ። ከም ተወሳኺ እውን ቅትለት ቅድሚ ምፍጻሙ ቅድሚ ሰዓት ካብ ካልእ እዋን ብዝተፈለየ መልክዑ ይጨቃጨቑ ከም ዝነበሩ ሓበርዎም። ፖሊስ እውን ካብዚ ተበጊሱ ነቲ ገበን ናብታ ሰበይቱ ከጸግኦ እኳ እንተደለዩ ብምንም ተኣምር ንሳ ነቲ ገበን ክትፍጽሙ ኣይትክእል ነይራ። እቲ ምንታይሲ ንፍሬድ ቀቲላ በዓል ኣብ ውሽጢ ሳንዱቕ ኣትያ ተኣጽያ ከኣክላስ ነቲ መፍትሕ ኣብ ካልእ ክፍሊ ከተቐምጦ ስለዘይትኽእል ኮይኑን ዋላ ካብ ፖሊስ እንተጠርጠራ ካብቲ ገበን ነፃ ገይርዋ እዩ። የግዳስ ብቐሊሉ ክገድፍዋ ስለዘይመረፁ ካብቲ ዝተወለደሉ ሰዓት ጀሚሮም ዘሎ ሂወታ ከጽንዑ ይጅምሩ። ዶሊ ኣብ 1880 ኣብ ጀርመን ዝተወለደት ክትኮን ኮላ ኣብ 1900 ካብ ጀርመን ወፂኣ ናብ ኣሜሪካ ብምጓዓዝ ንፍሬድ ትምርዖም። ፍሬድ ድማ ሓደ ካብቶም ሃብታማት ዝበሃል ሰባት ክኾን ከሎ ቆጠ ዝብል ውልፍ ኣልኮል ዝነበረ። በቲ ሓደ ድማ ካብ ስራሕ ምብዝሖ ዝተለዓለ ሰብኣያ ብዙሕ ኣብ ገዛ ስለዘይርከብ ብጽምዋ ዝተለዓለ ሓዳሮም ፍሕፍሐ እንዳፈጠረ ይመጽእ ነይሩ። ኣብ 1918 ናብ ካሊፎርኒያ ገዛ ክቕይሩ ከለዉ ጎራብቶም ኩሉ ግዜ ሰብኣይን ሰበይትን ክጨቃጨቑ ኣብኣ ክብሉ ይእዘቡ ነይሮም። ፖሊሱን ብዝተኸኣሎ ኣቕሚ ዶሊ ምናልባት ካልእ ብህቡእ ተራኸብ ወዲ ክሕሉ ብምባል ጽቡቕ ገይሮም እንተደለዩ ብጀካ ሰብኣያ ካልእ ከም ዘየለ ክረድኡ ከኣሉ።
ኮይኑ ግና ፖሊስ ነዚ ኩሉ ነገር ሪኦም ንዶሊ ካብ መጠርጠር ካልእ ኣማራፂ ኣይነበሮምን ኣብ መንጎ ዶሊ ካብቲ ዘላቶ ገዛ ወፂኣ ናብ ካልእ ከተማ ንምንባር ትኸይድ ክትከይድ ከላ ግና ንበይና ዘይኮነሲ ነቲ ጠበቃ ሄርማን ከም ኣርካ ጌራ ናይ ሰብኣይ ሃብቲ ቋፀረላ ተማእላ እቶ ነይራ የግዳስ ከምቲ ዝመተ ሰብኣይ እዙን ካብ ምብዛሕ ስራሕ ዝተልዓለ ኣብቲ ገዛ ዝውዕሎ ንቁሩብ ሰዓታት ጥራሕ ነይሩ ኮይኑን ከም ቀደማ ጽሙዕ ይስምዓ ዝነበረ ካብዚ ብዝተልዓለ ዶሊን ካልእ ሮይ ዝበሃል ኣፍቃሪ ሓዘት ፍሬድ ምስ መተ ድሕሪ 1 ዓመት ሞት ፍሬድ ዝሓዞ መርማሪ ኣብቲ ቤት ጽሕፈት ናይቲ ጠበቃ ከይዱ ምስኡ እንዳተዛረበ ከሎም ንዝርአየ ነገር ክኣምን ተጸገመ ኣብ ኢድ ናይቲ ጠበቃ እታ ዝተፈአተ ናይ ዳይመንድ ሰዓት ተኣሲራ ብምርኣዩ ልዕሊ ዓቐን ሰንቢዱ ዝተገረመ ኮይኑን ነቲ ሰዓት ካበይ ከም ዝረኸበ ምስ ሓተተ መርማሪ ዶልያ ከም ሕያብ ሂዋትኒ ይፈልጥ ብጣዕሚ ዘጠራጥር ነገር እዩ ክትሕበኒ ከላውን ጠርጢርያስ እዚ ደኣ ዝተሰርቃ ሰዓት ዶ ኣይኮነ ኢለ ምስ ሓተትኩዋ ኣብቲ ግዜ ተጋጊ ጠፍኢን ዝበልኩ ፖሊስ ምስ ከዱ ኣብ ትሕቲ ሳሎን ምስ ደለኸ ረኺቡ ኢላ ነጊራትና ኢሉ ንመርማሪ ተዛረበ የግዳስ ነቲ ጠበቃ ዋላ ሓደ ክኣምኖ ስለዘይከኣለ ዘረብኦም ምስ ወድኡ ተቀላጢፉ ናብ ዶሊ ከይዱ ብዛዕባ እቲ ኩነታት ምስ ተወከሳ እወ ረኺቤ ነይረ የግዳስ ንኣኹም ምንጋር ትርጉም ዘሎ ኮይኑ ስለዘይረኸብክዎ ዘይነገርኩም ክትብል እያ መሊሳ እቲ መርማሪ ግና ዝሰምዖ ነገር ስለዝሕርቆ ብጋዜጣ እቲ ዜና ከም ዝርጋሕ ምስ ገበረ ብዛዕባ እቲ ቀላጢ ዝፈልጡ ዘበሉ ሰባት ይእዳዎም ናብኣ ከመልክቱ ጀመሩ በዚ ዝተሰናበደ እቲ ኣርካ ሮይ ናብ ፖሊስ ብምኻድ ዝናዘዞ ነገር ኣለኒ ዶሊ ሓደ ግዜ ሽጉጥ ካሃብ ኣላ ሂዋት ነይራ ኣነ እውን ናብ ሩባ ሰንደያ ይብለሙ ፖሊስ ናብ ሩባ ከይዶም ቀድመ ፍታሾም ግና ጎረቤት ዶሊ መፅኡ ኣነ እውን ዝናዘዞ ነገር ኣለኒ ዶሊ ሓደ ግዜ ሽጉጥ ካሃብ ኣላ ሂዋት ነይራ ኣነ እውን ድሕሪ ገዛይ ቀቢራ ኣለኹ በሎም ፖሊሱን ናይ መርመርቲ ጋንታ ሰዲዶም ነተን ክልተ ሸጓጉጥ ይረኽቦም የግዳስ መሪተን ስለ ዝነበራ ፍሬድ ዝተቀተለ ሽጉጥ ከም ዝኾነ ከረጋግጹ ኣይከኣሉን ኮይኑ ግና ክልተ ምስክር ፖሊስ ስለዝረኸቡ ናብ ዶሊ ከይዶም ብዛዕባ እቲ ጉዳይ ምስ ኣዘራረቦም ዋላ ሓደ ከፈርሐት እወ እተን ሸጓጉጥ ቀደም ከማን ገዛና ዝነበራየን ሰብኣይ ምስ መተ ትርጉም ዘለዎም ኮይኑ ስለዘይረኸብኩም በዓሌ ንክድርብዮን ሂበዮም ክትብል ተዛረበት ኮይኑ ግና ፖሊስ ከኣምና ስለዘይከኣለ ኣብ 1923 ብቕላት ገበን ተኸሲስቲ ብምባል ኣሰራ ኮይኑ ግና ዶሊ ነቲ ቀትላት ብፍጹም ተኣምር ክትፈጽሙ ኣይትክእልና እቲ ምንታይሲ ንሰብኣይ ቀቲላ ኣብቲ ሳንዱቕ ንገዝኣ ነፍሰ ቆሊፋ እቲ መፍትሕ ኣብ ካልእ ክፍሊ ክተጽንሖ ስለዘይትኽእል ካብዚ ዝተለዓለ ፖሊስ ተወሳኺ መረጋገፂ ክረክብ እንተፀዓረካ ዋላ ሓደ ክረክቡ ስለዘይከኣሉ ናይ ቀትላት ኬዝ ኣፅዮም ንዶሉን ብነፃ ፈነዋም እዚ ኩሉ ምስ ተፈጸመ ድሕሪ 7 ዓመት ኩሉ ነገር ተረሲኡ ነይሩ ኣብ 1930 ግና ዘይተጸብዮ ነገር ተፈጥረ ንሱን ዶሊ ጠበቃን ይበኣስሞ ካብዚ ዝተለዓለ እቲ ጠበቃ ናብ ናይ ፍሬድ ኬዝ ሂዘሞ ናብ ዝነበረው መርመርቲ ብምድዋል ቀድሚ 7 ዓመት ክራኸብ ከለና እቲ ሓቂ ኣይነገርኩም ብዛዕባ ሞት ፍሬድ ንስኹም ካብ ክትግምትዎ ለዓሊ ይፈልጥ ከማና ኣብ ቤት ጽሕፈተይ ኩሉ ታሪክ ሪቅ ቁፅር ኣቢሉ ዝፈልጥ ሰብ ይጽበይኩም ኣሎ ምስ በሎም ብቁልጡፍ መርመርቲ ነቲ ናይ ጠበቃ ቤት ጽሕፈት ምስ ኣተዉ ቅድሚ ሕጂ ሪኦሞ ዘይፈልጡ ሰብ ይጸንሖም ወዲ ስፌት ክዳን ማሽን ኣራይ ነይሩ ንሱ ዝነገሮም ታሪክ ድማ ዋላ ሓደ መርማሪ ክግምቱ ኣይኮነን ክሓስቦ ዘይክእል ዝተወሳሰበ ነገር ነይሩ እቲ ጉዳይ ዝጅምር ከምዚ ፍሬድ ቀድሚው ማቱ 10 ዓመት ክኾን ከሎ እዚ ወዲ ገና ወዲ 17 ዓመት ኩሉ ኣብ ናይ ፍሬድ ትካል ይሰርሕ ነይሩ ኣብ 1913 ሓደ ግዜ ዶሊ ንሰብኣያ ፍሬድ ስፌት ክዳን ማሽን ከም ተበላሸወታ ምስ ነገረቶም ሰብኣያ ነቲ ኣብ ምዕራይ ስፌት ክዳን ዝነጥፍ ወዲ ንፉቕ ስለ ዝነበረ ኪዲኤር ለይሉ ናብ ገዝኡ ይልአኩም ካብዛ ሰዓት ጀሚራ ዶሊ ኣብ ልዕሊ ሰብኣያ ምስኡ ክትወፅእ ተጀምር ካብታ መዓልቲ ዶሊ ዝወድን ብሕቡእ ምርካቦም ቀጸሉ ድሕሪ ግዜ ገዛ ክቕይሩ ከሎ እዚ ወዲ ሰብኣይ ኣብ ዝወፀሉ ዝኣትሉ ሰዓት እንዳሓለወ ከም ሕሱም ክመላለስ ጀመረ ጎረባብቱ ነቲ ወዲ ብተደጋጋሚ ምስ ረኣዩ እንታይ ኺኢሎም ምስ ሓተትዋ
ስራሕ ዘይብሉ ሓወይ ትብሎም ዝነበረት ኮይኑ ግና ክልቲኦም ብከምዚ ዘሎ መንገዲ ክቐጽሉ ከምዚ ይኽእሉ ምስ ፈለጡ ካብ ምፍላይ ኣብቲ ናይ ገዛ ቦሎፎን ክነብር ዶሊ ሓሳብ ምስ ኣቕረበት ወዲን ብዙሕ ነክፈረካ ይበለ ቤተሰቡን ስለ ዘይብሉ ስርሑ ብዘይ ምክንያት ኣቋሪጹ ኣብቲ ቦሎፎን መቅማጡ ይጅምር እሞ ልክዕ ፍሬድ ክወፅእ ከሎ ሃልዮም ካብቲ ዝተሓብኣሉ ወፂኡ ምስኣ ጥዑም ግዜ ይሕልፍ እሞ ሰብኣያ ምስ ዝመጽእ ድማ ተቀዳዲሙ ናብ ጋቢኡ ይኣቱ ኣብቲ ግዜቱን ፍሬድ ንዶሊ ገለ ድምፂ ኣብቲ ገዛ ከም ሰምዐን መግቢ እዚ ኣብል ብቅጽበት ይውዳእ ከም ዘሎ ይሕብራ ነይሩ የግዳስ ወላ ሓደ ከም ዘየለ ተኣምኑ ነይራ ብከምዙን እዞም ሰለስተ ሰባት ን5 ዓመት ብሓባር ይነብሩ ኣብ 1918 ፍሬድ ካልእ ገዛ ክቕይሩ ከም ዘሎ ምስ ነገራ ዶሊ ተቀላጢፋ ኣብ ቦሎፎን መሓብኢ ዘሎ ገዛ ትመርጽ እሞ ተቀዳዲማ ሓቢኣ ኣብቲ ቦሎፎን ከም ዝኣቱ ትገብር ፍሬዱን ክሳብ ዝመተላ ሰዓት 10 ዓመት ኣራይ ስፌት ክዳን ምስኡ ከይፈለጠ ተቐሚጡ ኣብታ ዝመተላ መዓልቲ ምሸት ከም ዓመሉ ኣብ ቦሎፎን ከሎ ፍሬድ ሰኺሩ ምስ ሰበይቱ ኣውኣ ክብል ይሰምዕ እሞ ፍሬድ ንዶሊ ክቐትለይ ስለ ዝበለ ካብቲ ዝነበረ ወፂኡ ፍሬድ ናብ ዘሎ ክፍሊ ብምኻድ ሽጉጥ ኣብ ገጹ ምስ ገበረሉ ፍሬድ ብዝርአዮ ነገር ይገረም እቲ ምንታይሲ ንኡን መወዳእታ ግዜ ዝረኣዮ ቅድሚ 10 ዓመት ኣብ ካልእ ከተማ ስለ ዝነበረ እዩ ከም ተወሳኹን ኣብታ ምሸት ኣብ ገዝኡ ምስ ረኣዮ ክስንበድ ግድን እዩ ኮይኑ ፍሬድ ነታ ሽጉጥ ከምጥሎ እንዳፈተነ ከሎ ወዲ ስለ ዝተኮሰ ኣብ ኣንከሎ ፍሬድ ይመውት ኣብዚ ሰዓት ዶሊ ንክልቲኦም ካብ ጸገም ዘናግፍ ሜላ ትፈጥር ንሱን ነቲ ኩነታት ሰርቂ ክተምስል ቀዳማይ ወዲ ንኣ ኣብቲ ሳንዱቕ ኣውፂ መፍትሕ ኣብ ካልእ ክፍሊ ምቕማጥ ካልኣይ ድማ ንኣ ምስ ኣፀዋ ኣብታ መሓበኢቲ ቦሎፎን ምድያብ እዩ እቲ ምንታይሲ ነቲ ቦታ ብጀካ ዶሊ ዋላ ሓደ ስለ ዘይፈልጦ ፖሊሱን ሽዑ መፂኡ ገዛ ክፍትሽ ከሎ ኣብ ላዕሊ ተሓቢኡ ነይሩ ሽዑ ድሕርቲ ፍጻመ ክልቲኦም ካልእ ገዛ ቀይሮም ክወፅኡ ከሎ እርክነቶም ኣብ ኣደባ ኣክንዲ ምውፃእ ከም ቀደሞም ኣብ ቦሎፎን ከም ዝነበሩ ገበረቶም ተጠርጢራውን ክትእሰር ከላ ንሱ ኣብቲ ቦሎፎን ስለ ዝነበረ ዘለዋ ኣማራፂ ነቲ ጠበቃ ምንጋር ስለ ዝነበረ ስራሕን መከዲ ዘይብሉ ሃዋ ኣብቲ ቦሎፎን ከም ዝነብር መግቢ ከይዱ ንክሕቦ ምስ ነገረቱ እቲ ጠበቃውን ከም ዝተባሃለ ምስ ገበረ ወዲ ብጣዕሚ ስለ ዝጠምዐ ናይ ጥፋኣተኛ ስምዒት ስለ ዝተሰምዖ ኩሉ ነገር ኣሪቅ ቁፅር ኣቢሉ ይነግሮም እቲ ጠበቃ ድማ ካብዚ ክትከይድ ኣለካ እንተዘይኮኑ ክትሓዚኻ ይብሎ ወዲ ከም ዝተባሃለ ተኽኢሉ ወፂኡ ናቲ ህይወት ምንባር ይጅምር ኮይኑን እቲ ጠበቃ ነቲ ሚስተር ዕቅብ ሃጊ ምስ ተበኣሱ ግና ንመርመርቲ ስለ ዝሓበረ ኣብ መወዳእታት ወድን ዶሊን ኣብ ትሕቲ ቁፅር እኳ እንተኣትዉ ኮይኑ ግና ብነፃ ተፈኖም ዶሊ መወዳእቱ ኣብ 1991 ኣብ መበል 80 ዓመታ ካብዚ ዓለም ተሰናበተት